እዙይ ድምፅ ራዲዮ ኤረና እዩ። ዕለታዊ ዜና ኣብ ዝሓለፈ መዓልታት ብውሕዱ 190 ስደተኛታት ኣብ ማእከላይ ባሕሪ ካብ ናይ ምጥሓል ሓደጋ ከም ዝደሓኑ ተጣበቕቲ መሰል ስደተኛታት ገሊፆም። ሓያሎ ህፃናትን ጥዕናዊ ፀገም ዘጋጠመን ደቂ ኣንስትዮን ዝርከብዎም 130 ስደተኛታት ዝተፈላለየ ሃገራት ኣብ ሓንቲ ጃልባ ተጻዒኖም ማእከላይ ባሕሪ ክሰግሩ ዝፈተኑሉ ሓደጋ ኣጋጢሞም ኣብ ኣፈፌት ሞትን ከለዉ ብውልቀ ሰባት ዝውነና ጀላቡ ናይ ህይወት ኣድሕን ዘመተ ብምክያደን ብህይወት ክወፁ ከም ዝኽኣሉ ተገሊጹ። እቶም ግዳያት መሬት ኢጣልያ ዝረገጽሉ ክልተ ካብኦም ከቢድ መጉዳእቲ ስለ ዝወረዶም ብቐጥታ ናብ ሆስፒታል ከም ዝተወስዱ ፖሊስ ኢጣልያ ሓቢሩ። ካልኦት 60 ስደተኛታት እውን ተመሳሳሊ ፀገም ኣጋጢሞም ኣብ ክልል ማያት ማልታ ዝነበሩሉ እዋን ሓካይም ብዘይዶብ ከም ዘድሓኖም ኣፍሊጡ። 21 ካብቶም ግዳያት ትሕቲ ዕድመ ህፃናት 6 ከዓ ደቂ ኣንስትዮ ዝርከብዎም ስደተኛታት ከም ዘድሓነ ዝገልጽ ሓካይም ብዘይዶብ በዚ ሓደገኛ ጉዕዞ ናይ ዝሞቱ ዘለዉ ቁፅሪ ኣብ 2021 እናዘየደ ይመጽእ ከም ዘሎ መልኪቱ። ብመሰረት ጽብጻብቲ ሃገራዊ ትካል ላብዚ ዓመት ጥራይ ልዕሊ 1370 ስደተኛታት ዝተፈላለየ ሃገራት ህይወቶም ሲኢኖም ኣለዉ። ኣብ ሱዳን ብሰንኪቲ ኣብ ዝሓለፈ መዓልታት ዝተኻየደ ፈተነ ዕልዋ ኣብ መንጎ ጊዜያዊ መንግስቲ ቂሙ ዘሎ ልፍንቲ ሲቪላውን ወተሃደራውን ሓይልታት ምትፍናን ተፈጢሩ። ኣብ ወንበርቲ ቆንስል ጀነራል ዓብዱልፈታሕ አልቡርሃን ኣብ ዝሃቦ ቃል በሰንኪቲ ዝተኻየደ ፈተነ ዕልዋ ሱዳን ናብ ተኣፋፊ ኩነታት ስለ ዘላ ወተሃደራዊ ሓይልታ ሃገር ብሞግዚትነት ኣብ ስልጣን ክቕፅል ኣለዎ ድሕሪ ምባል እዩ እዚ ሓድሽ ወጥሪ ሰፊኑ ዝርከብ። ኣካልቲ ቆንስል ዝኾነ ብማሕበራት ሰብ ሞያ ዝተጠርነፈ ሓይሊ አልቡርሃን ዘቕረቦ እማመ ንዴሞክራሲያዊ መስርሕ ምስግጋር ስልጣን ዝዘርግን ክልቲኦም ወገናት ዝተሰማምዕሉ ናይ መሰጋገሪ ቅዋም ዝጥሕስን እዩ ብምባል ተቃውሞ ስሚዑ። ነቲ ዕልዋ ዝፈተኑ ኣብ መንጎ ሰራዊት ብስላማዊ ጥሩፍነት ዝተወደቡ ሓይልታት ዝተበገሰ እዩ ኢሉ ከም ዝኣምን ዝገለጸት በርጊሳዊ ማሕበር ጀነራል አልቡርሃን ነቶም ሓላፍነት ዝስከሙ ካብቲ ሰራዊት ኣውፅኡ ናብ ሕጊ ከቕርቦም ዳ እምበር ብሰንኪቲ ዝፈሸለ ዕልዋ ዴሞክራሲያዊ መስርሕ ክጥሕስ ኣይግባእን ኢሉ። ን3 ዓመታት ዝጸንሕ መሰጋገሪ መንግስቲ ቆንስል ሱዳን እቲ ወተሃደራዊ ሓይሊ ዕድመ ስልጣኑ ብቂዑ ንሲቪላዊ መንግስቲ ኸረክብ እዩ መሰረታዊ ስምምዕ ዞም ሓይልታት። ወተሃደራዊ ክፋል መንግስቲ ሱዳን ናብ ስልጣን ክቕፅል ስለ ዝደለየ ነቲ ፈተነ ዕልዋ መንግስቲ ባዕሉ ዝወደቦ ድራማዩ ዝብል ጥርጣረታት ካብቲ ሃገር ክነፍስ ጸኒሑ እዩ። ብተወሳኺ ሞግዚት መሰጋገሪ ቆንስል ሱዳን እቲ ወተሃደራዊ ሓይሊ ዘይኮነ ህዝቢ ሱዳን ብምሉእ እዩ ዝብል ተቃውሞታት ካብ በበይኖም ተቃወምቲ ውድባት ዝወሃብ ዘሎ መግለፂታት እዩ። ወሃብ ቃል ቆንስል ሱዳን መሐመድ አልፋኪ ንጋዜጠኛታት ኣብ ዝሃቦ መብርሂ በሰንኪቲ ዝተኻየደ ፈተነ ዕልዋ ጥራይ ዘይኮነ ናይ ላዕለዋይ ቤት ፍርዲ ኣኽባሪ ሕጊ ዝርከቦም ዝተፈላለዩ ጽፍሕታት መንግስቲ ኣብ ምስያም ውልቀ ሰባት እውን ፍልልያት ክርአ ምጽንሑ መልኪቱ። ኣብ ሱዳን ምስግጋር ስልጣን ብቤት ፍርዲ ክውሰን ኣለዎ ኣብ መንጎ ዝብሉ ወገናትን ኣብቲ ዝተመደበሉ እዋን ኣብ ወርሒ ጥቅምቲ ክካየድ ኣለዎ ዝብሉ ወገናትን ሓያል ክትዕ ክካየድ ጽኒሑ እዩ። ኬንያን ኢትዮጵያን ዶባተን ንንግዲ ክፉት ክኸውን ናብ ስምምዕ በፂሐን። እቲ ብኢጋድ ከም ዝተማእከለ ዝተገልጸ ስምምዕ ኣብ መንጎ ዘን ክልተ ሃገራት ብፍላይ ከዓ ኣብ ውፅኢት ሕርሻን ሃለቕቲ ነገራትን ኣተኪሩ ዝካየድ ንግዲ ብዘይ ዝኾነ ምትሕላኽ ካብን ናብን ክመሓላለፍ ዝሕግዝ ምዃኑ ተገሊጹ። ነቲ ስምምዕ ዝፈረመ ካብ ሚኒስትሪ ውሽጣዊ ጉዳያት ኬንያ ዊልሰን ጀንግ ኣብ ዝሃቦ ቃል ምኽፋት ዶብ ሞያሌ ንግዳዊ ንጥፈታት ንምትብባዕ ጥራይ ዘይኮነ ህዝቢ እውን ብውሕስን ስሉጥን መገዲ ናብ ክልቲአን ሃገራት ክመሓላለፍ ዝሕግዝ ክብል ገሊጽዎ። ዝርዝር ናይቲ ዝተኻየደ ስምምዕ ገና ዘይተገልጸ እኳ እንተኾነ ኬንያ ዘይሕጋዊ ምስግጋር ደቂ ሰብ ንምግታእ ብዝብል ምስ ኢትዮጵያ ዘዳውባ ከባቢታት ብጽኑዓ ክትሕሉ ጸኒሓ። መኽፋት ንግዳዊ መስመራት ምስ ኬንያ ንኢትዮጵያ ምስቲ ኣብ ትግራይ ዝካየድ ዘሎ ኩናትን ምስ ሱዳን ዝተፈጥረ ዶባዊ ምስሓብን ዘስዓቦ ቁጠባዊ ቅልውላውን ዋሕዲ ቀረብ ሃለቕቲ ነገራትን ንምቅላል ሓጋዚኡ ዝብል ርእቶታት ክወሃቦ እንከሎ ንግዳዊ መስመር ሞያሌ ንኣሽቱ ንግዳዊ ንጥፈታት ካብ ምትብባዕ ሓሊፉ ዘምጽኦ ዓይነታዊ ለውጢ የብሉን ዝብል ተጻራሪ ርእቶታት እውን ብዝተፈላለዩ ተንተንቲ ይወሃብ ኣሎ። ክቡራት ሰማዕትና ዜና ኣብዚ ተፈጺሙ ኣሎ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።